نسوتاي ويتاي ابوي مسنو سسر على نغير كل سنه يكون له زي ابي يتوار خير نتا يدلي كل سنه سدتي زرع منا باي بو غير مسحات كونتاكت يقول لهم سدتي تصغستهم سدتي اعولهم سدتي نزازكم زي ابي هو ازيكم تواركم ازيكم كل ساعه سبات زي ابي يسلمهم የመስግማት ዘአብይ ተባረከ አብዚ ኬብሮን ሚኒስትሪ ምግልጋል ማለት መጀመሪያ ካብ ሰማን ወይድማ ካብ ዘአብይ ራቦ ሞጉስ ነካ አሜን አሜን እቲ ሁሉ አገልግሎት ሁሉ አገልግሎት ማለት አይደለም ሁሉ ጉያ ጉያ ማለት አይደለም ማለት ስለዚህ አብዚ ትክክለኛ ሚኒስትሪ ዘአብይ ዝራአሁን ለኦቆ አምላክ ድማ ዞፋጽሮ ሚኒስትሪ ዘአይ ተለፋ አስብሎም ማለት አሜን ፕሬዝዳ እንደፈራ ቃል ጎይራ በአስብየል ማለት ወያኻን ሆምቲ ወሉ ጻድቃ ዘቁ ተወዘ ብሎ ቆጣ ኩሉ ካምድሪ ሐልፊ ማለት ስለዚህ ወላ እንደና ዘማሐና ልጅ ይወትና ኩሉ ግዜና ዲንበስ ገበና እግዚአብሔር ቋስሮ ይማች ሞጎስ ዘራፈም አብካል ምንስ ታይ ወነ እግዚአብሔር ተባረከ እና ትምርቲ ተጀምሪ ራምራ ተወደ ስለዚህ እዝንስኩም ተማርኩ ሞና ሰርቲፊኬት ተማሪ የለው አጂን ማናይ ዲፕሎማ ይማራል ገደ ካፍ ተማርና ነ ዲፕሎማ ገደ ካፍ ለቁም ናፋስም ካ ቀጻሊ ወክት ኮሩ ቀጻሊ አዚው ዘአመቀን አዚው ዲስተገጸን ምርዳ አዚውም እንዳ ተገረሙን ከንት አቀድንኩም ተገረሙን ካውቁን ለዓለም ትግረሙ ርግጸኛ እንን ትልጥረ ይደማ ስለዚህ ጸጋ ወይን ማናይ ጸጋ አጉልብሎስ በዛዕባ ክርስቶስ ዘይኮኑ ብዛዕባ ካልኣይ ዘር ስለዚህ ኣብ ናይ ዲፕሎማ መጀመርያ ሰማርና ብዛዕባ ፀጋ ኮይኑ ሮሜ ናተማርና ማለት ሮሜ እናተገረምካ ኢኻ ትግርማ እቲ መፅሓፍ ዓሰርተ ግዜ ርኢኻ እንደገና ስጎፀ ኮሎ እዚ ዝገርም ክብርን እግዚኣብሔር እና ኣብ መዕራፍ ሓደ እንታይ ኢሉ ብዛዕባ ሃዋርያ ጳውሎስ ከምዚ ኢሉ ኣነስ ኢሉ እግዚኣብሔር ዝሓርኩ ንወንጌል አምላክ ሰጥዋቂ እሞት ወንጌል ማሉ ብዛዕባ ወልዱ ክርስቶስ ይስይሉ ስለዚህ ወንጌል አብ ዘመንና ትሪያልና ወንጌል ወንጀል አይሆን ወንጌል ብስራት አሜን ወንጌል ጋር ብዛዕባ ሰባይ ኩን ዘር ወንጌል ብዛዕባ ክርስቶስ ይዘር ስለዚህ ንሕና ጋ ብዛዕባ ክርስቶስ ክን ዘር ተጽዋዕና ህዝቢ ወንጌል ማለት ሁሉ ጊዜ ብስራት ስለዘው ነው ስለዘው አብ ዓለም ያትስሪ ወሉ ኩሉ ሰብ ብዛዕባ እንታይ ዘርባ ብዛዕባ ኮረሪማ ብዛዕባ ኮርና ብዛዕባ ዘርባ ንሕና ተፀዋዕናየ ግን ብዛዕባ ክርስቶስ ወንጌል ክዛርብ ቤተክርስትያን ተፀዋዕ ዘሎ ብዛዕባ ክርስቶስ ወዱ ክዛርብ እዩ ምክንያቱ ወንጌል ውድቀት ኣይዛርብ ወንጌል ብስራት ወንጌል ዓወት ይዛርብ ወንጌል ንምንታይ ንሰብሲ ወንጌል እኮ ንምንታይ ምስለ መጀመሪያ ውልቆት ንገሮ ምክንያቱ ኣብ ውልቀት ይዓወት ዝረ ዓወት ክዘረ ተኮይኑ ወይ ድማ ወንጌል ክተበሰልተ ኮንካ መጀመሪያ እግዚኣብሔር ከፍተካሉ ስለዚህ ቀዳማዊ ማዕራፍ እንታይ እዩ ኣህዛብ ሓጢአተኛታት ከም ዝኾኑ ተዛሪቡ ካልኣይ ማዕራፍ ከዓ ኣይሁድ ሓጢአተኛታት ከም ዝኾኑ ሳልሳይ ማዕራፍ ድማ ቁጣቶ ኣይሁድ ፕላስ ኣህዛብ ይኸውን ሓጢአተኛ ከዚህ ልሽዑ እንዳይሎ አይሁድ ኮነ አህዛብ ኮነ በእምነት ክርስቶስ ኢየሱስ ታይቆ ይጸድቅ ስለዚህ ናብ ጸጋ ወይ ድማ ናብ ጉድ ኒውስ ከምጻካ ተቆዩ መጀመሪያ ባድ ኒውስ ብዛዕባ ክዛርቦ ካብ ቀፂሉ ግን ጉድ ኒውስ ታይዘር ስለዚህ ኢየሱስ ጎይታ ብዛዕባ ጸጋ ንምሃራ ስለዚህ ካብዚ ንቆረቃ ጠጅና እግዚአብሔር ሰባት ኩላትና ክንሕግዞ ንደሊ ምስኡ ደውንብል ንደሊ ዛዓበየ ሓገዝ ክነብሮ ብዛ ንሱ በዛ ኣምላኽ ዝገለፀሉ ንፀውዖን ኣብዚ ዘገልፀሉ ቃል ደው ብምባሉ ንዓና ንበረከት ኮይና ንሕና ከዓ በቲ ተምሃርና እዮ ኣብኡ ደው ኢልና ምክንያቱ ንስኻሲ ንትምህርቲ ካል ተጠንቀቂ እዩ እዚ እንተጌርካ ከዓ ንዓኻል ኢሉ ነቶም ሰማዓት ካ ተኸገብር ያ ዘድሐኒ ስለዚ ቀንዲ ሓገዝ ኣብቲ ዘገልፀና ኣብቲ ተምሃርና እዮ ኣብኡ ደው ክንብል ካብኡ ከዓ ንካደቃ ንበረከት ንገብ ካብ ዛዓባ ሓገዝ ገደ ንኽእሉ
يسوس قوي ده. آمين. أنا أزيد تواصلكم لعلالي بأسركم للغة زيد لعلالي أزيو عمي تمرتي أزيو ديب زو خلال تمرتي سلزي يوز من ناتبرهم تبرهم نعبكم تعبي متانكا نابسي ناي ديبلوما خذكتهم زيادة تاوعكم زيادة يرواركم بسأن حق ألتقى كرسوس كم إتحانتكم ملو إمنات علونا نصف حق ألتقى فلتقمس التدليو كيبرون منيستري سكول @gmail.com بمصحاف نايمز قبا حابريتاك ترغبو وي أبتحت زولولي بمتقام تمرت مصحاف كردوس كتمس قبو كم إتخلو عند حابرنا كمو دما عربن قدامن نايقال أملاخ تنبيت من نقافن فوسن أغل كلوس لزولنا أبزاب سكرين زولو أدراشا غيركم بأكال مزيحهم كتكافلو بخبري نقدم كم اون بهاواري حنيش مستدالو مصحفتن سيجيتاتن نمركاب بزاب سكرين زولو تليفون قطري رخونا إزينا يتقق أغل كلوت نبوزحات متان كبتسه إجامكم بممركات تخافال إزبارخات كتكونو اتدليو نايزي منستري بارتنشيب ويحابيركم عيات متان كتكونو أب كيبرون بارتنشيب @gmail.com بمصحف وي بزاب سكرين زولو تليفون رخونا صحتكم بروحاتكم.